سلام سلام هتانات كمي كنيهم لومي ماني فلد بزبل حدش عرقستي متقل له حطوتاتيو حافشاو حطوتات حيزولكم متقل له حتىكم قلتيفو زملسة كنتقعلو إنا أب عالم كندي أهجر ألنا شوعت كالإيتي أب أفريقيا كندي هاجرات اللوا 54 سالسيتي كندي وقيانوس ألنا حموشتا رابعيتي كندي بحري ألنا شوعت حمشيتي انسساتات أب كندي يغفلو أب كلت انسسا زقدامن انسسا زبيتن يبهالو شادشيتي إرترا أبي تركب أب قرن أفريقيا تركب شابعيتي أب سومون كندي معالتات ألنا شوعت شامنيتي أب عمد كندي أوارح ألنا عسرت خلتا تاشعيتي أب عمد كندي وقتي ألنا أربعة عسريتي كندي بلانيتات اللوا شمونت عسرت حدا أب هاجرنا إرترا كندي بهيرات ألنا تشعت عسرت خلتا أب هاجرنا إرترا كندي زوباتات ألنا شدوشت عسرت سلسته إذا ترئيوا زلهم انسسا من تبهال سجن عسرت أربعة إذا ترئيوا زلهم حبري انتاي إياه قتاليا عسرت حموشته نبابغا أبوء انتاي كايو أب حقوي سرت شدشته نبابغا أديو انتاي كايا عبايي عسرت شوعت نبابغا حوو انتاي كايو حاو بوي عسرت شمونت نبابغا حفتو انتاي كايا عموي عسرت تشعت نمامغا حوا انتاي كايو
ኣኮይ ንማማኻ ሓፍታ እንታይካ እያ? ሓትነይ 21 ርእሰ ከተማ ናይ ሃገርና ኤርትራ መን ትበሃል? ኣስመራ 22 ንጉስ ናይ በረኻ እንስሳታት መን እዩ? ኣንበሳ 23 ኣብ ሰዓት ክንደይ ደቓይቕ ኣለዋ? 3 ደቓይቕ 24 ኣብ ዓመት ክንደይ መዓልታት ኣለዋ? 365 ሰላም ህፃናት ከመይ ቀኒኹም? ሎሚ መን ይፈልጥ ብዝብል ሓድሽ ኣርእስቲ መፅእ ኣለኹ። ሕቶታት እዩ። ሓፈሻዊ ሕቶታት ሒዘልኩም መፅእ ኣለኹ። ሓተኩም እየ ቀልጢፉ ዝመለሰ ከነጠቕዓሉ ኢና። ኣብ ዓለም ክንደይ ኣህጉር ኣለና? ሸውዓተ ካልአይቲ ኣብ ኣፍሪቃ ክንደይ ሃገራት ኣለዋ? 54 ሳልሰይቲ ክንደይ ውቅያኖስ ኣለና? 5 ራብዐይቲ ክንደይ ባሕሪ ኣለና? 7 ሓምሸይቲ እንስሳታት ኣብ ክንደይ ይኽፈሉ? ኣብ 2 እንስሳ ዘገዳምን እንስሳ ዘቤትን ይበሃሉ። 6 ኤርትራ ኣበይ ትርከብ? ኣብ ቀርኒ ኣፍሪቃ ትርከብ። 7ይቲ ኣብ ሰሙን ክንደይ መዓልታት ኣለና? 7 8ይቲ ኣብ ዓመት ክንደይ ኣዋርሕ ኣለና? 12 ታሽዐይቲ ኣብ ዓመት ክንደይ ወቕቲ ኣለና? 4 ዓስረይቲ ክንደይ ፕላኔታት ኣለዋ? 8 11 ኣብ ሃገርና ኤርትራ ክንደይ ብሄራት ኣለና? 9 12 ኣብ ሃገርና ኤርትራ ክንደይ ዞባታት ኣለና? 6 13 እዛ ትርእይዋ ዘለኹም እንስሳ መን ትበሃል? ሰገን 14
እዛ ትርእይዋ ዘለኹም ሕብሪ እንታይ እያ? ቀጠልያ። 15 ንባባኻ ኣቦኡ እንታይ ካ እዩ? ኣባ ሓጎይ። 16 ንባባኻ ኣዲኡ እንታይ ካ እያ? ዓባየይ። 17 ንባባኻ ሓዉ እንታይ ካ እዩ? ሓወቦይ። 18 ንባባኻ ሓፍቱ እንታይ ካ እያ? ኣሞይ። 19 ንማማኻ ሓዋ እንታይ ካ እዩ? ኣኮይ። ንማማኻ ሓፍታ እንታይ ካ እያ? ሓትነይ። 21 ርእሰ ከተማ ናይ ሃገርና ኤርትራ መን ትበሃል? ኣስመራ። 22 ንጉስ ናይ በረኻ እንስሳታት መን እዩ? ኣንበሳ። 23 ኣብ ሰዓት ክንደይ ደቃይቕ ኣለዋ? ሱሳ ደቃይቕ። 24 ኣብ ዓመት ክንደይ መዓልታት ኣለዋ? 365 ደቅኹም ትግርኛ ክመሃሩ ትደልዩ ዶ? ደቅኹም ቋንቋምን ባህሎምን ክፈልጡ ትደልዩ ዶ? በለስ ቡቡ ኣብቲ ልዕሊ 5 ዓመት ክንገብሮ ዝፀናሕና ልዕሊ 73 ሚልዮን ቪውስ ዘለዎ ቪድዮታትና ሕጂ ኸ ልዕሊ 14 መፅሓፍትን ደቅኹም ጽቡቕ ዝበልናዮ መጻወቲታትን ሒዝናኩም ቀሪብና ኣለና። ነተን መጽሓፍቲ ክትርእይዎን ምስ ትደልዩ ኣብዚ ናይ ሳምፕል ክትረኽብዎን ትኽእሉ። ኣብ ቀረባ እዋን ዝጅምሩ ናይ ጌምን ናይ ኦንላይን ትግርኛ ትምህርቲ እውን ኣለና። መዓስ እዚ ጥራይ ደቅኹም ኣብ ዩቱብ ካልእ ነገር ከይርዩ ምስ እትደልዩ ብቐጥታ ኣብ ዌብሳይትና ብምእታው ብቪድዮታትና ክመሃሩን ክዘናግዑን ንዕድም። ነዚ ኩሉ ንምርካብ ናብ ዌብሳይትና www.belesbubu.com ብምባል እተው። ንዝያዳ ሓበሬታ በዚ ዝስዕብ ቁፅሪ ቴሌፎናት ደውሉልና። Belesbubu, like, subscribe.